መከላከያ ሰራዊት አጥንቱን ደሙን ኢትዮጵያ መከላከያ ሰራዊት አጥንቱን ደሙን እያፈሰሰ ምስራቅ አፍሪካ ላይ ሰላም እንዲመጣ ይሰራል። ይሄን ታውቃላችሁ። ይሄ ብቻ አይደለም። ከኢትዮጵያ ውሃ የማይወስድ ጎረቤት ሀገር የለም። ኤርትራ በተከዜ በኩል ጥሟን ትቆርጣለች። ኬንያ Red Sea access would strengthen regional peace, says US AFRICOM commander. A senior US military official has stated that Ethiopia's efforts to secure access to the Red Sea through peaceful means would not only support its national development but also contribute to wider stability across the Horn of Africa. The remarks were made by General Dagvin R. M. Anderson, commander of the United States Africa Command, AFRICOM, during high-level discussions this week in Addis Ababa. General Anderson led a delegation that held talks with Kamdri Wadalom Nice General Mumtu Kab Naibilsigna Kadamai Minister Abiy Ahmed Jamirka Field Marshal Maitbolo everybody Mrs. Luasidu Netis Lidma Zila Ale Awat Nai Politica Naiwut Hadarawi Kunatat comes Goboru but Hade Maraht Zwazolo Tom Kalodma Come de la propaganda answer Raisi Entire Hagati Muzolo Wal Hunt Zagat Amelan It is a garum Kunatat Gan Karekme نساتهم نزو كنتات زي كم حدا عاب نقر استفد سمي حتونا يفدق بحرنا أمريكا تقبلات يعيلهم يهددونا حسيبهم اتسبقنا قرقن كل جزي كنتاتناتهم أبحثوا استمركوا سموخانو سلا زي تعرف اتي متيوزنا برقاشا انتاي كقبر كم زمزة كنقر كله قودو موتي ومالو انتاي لسمعوا بزهج. The whole reason I came here today is because we have shared threats. We understand that. I'm not new to this region. Sorry, أبزك زارب كله أنت قاعد إمريخ ماذا؟ Not new to this region. لمن تايم تيلو كجلس إلو أبتو وشتت فيديو زوتو وكارتات ريوال لهم ده نساتو من حسب يتيونا بقى نابقوم كجبرولهم كاب حسب بمنجدي نيرترا قريش ويون حسب سريق أبت كارتاك تولهم يمنين يرب أمريكا دم بجاجاد يا ولاد دي مديلا نتكل العفار زبهال بمولو قريص أنا بإيرترا جيرا حنتي قرصة بقى زقببت إيرترا جيرو أبتكارتا يتيو وي شعو وي سمعوها من تايلو من ميديا ناتهم حنتي كارت ميديا ناتهم ترايد نقراكم زلوا خبزي سوري تفضل إيرترا يا أمريكاو أوزاغابي كارتا በአዲስ አበባ የሚገኘው የአሜሪካ ኤምባሲ ይፋ ያደረገው የጀነራሉ መልእክት ከባድ ውዝግብ ፈጥሯል። በዚህ የቪዲዮ መልእክት የኢትዮጵያን በርካታ ክፍል በኤርትራ ግዛት ውስጥ መካተቱ ነው ውዝግብ የፈጠረው። ጉዳዩ በርካታ ጥያቄዎችን ካስከተለ በኋላ መግለጫው በኤምባሲው ተሰርዟል። ከጠቅላይ ሚኒስትር አብይ አህመድና ከፊልድ ማርሻል ብርሃኑ ጁላ ጋር በተከታታይ መከሩት የአሜሪካ አፍሪካ አዛዥ ጀነራል ዳግቪን አንደርሰን መልእክታቸው የተላለፈበት መግለጫ ከኢትዮጵያ ኤርትራ ካርታ ጋር በተያያዘው ውዝግብ ፈጥሯል። ከምዝ ራኹሞ ከምዛ ኸሪኩም ጸናሕኩ እዚ ጀነራል ነታ አፍሪኮም ዝበሃል ሓላፍናትዩ ናቱ መራሕ ኮይኑ ኣብ ኣሜሪካ ተመሪፁ ዘለዩ ቦታ ናቱ ጀርመን እዩ ቀድሚ ናብ ኢትዮጵያ ምምፅኡ ድማ ስዑድ ዓረቢ ነይሩ ካብ ስዑድ ዓረቢ ናብ ኢትዮጵያ መፅኡ ማለት እዩ ካብ ኢትዮጵያ ድማ ናብ ሶማልያ ከይዱ ድሕሪ ናብ ሶማሊላንድ ከይዱ ቲፒካል ኖርማል ሚቲንግ ምስቶም ሰራዊቱ ዘለዎን ምስቲ ንሱ ዝሰርሓሉ ቦታን ይዝላለ ዘሎ ወላ ሓንቲ ሮኬት ሳይንስን ምስጢርን የለን ኣብዚ ንሳቶም ግን everyone ab gozom kmatsu kholo lik abzi sum'uwa katahazalkum ya mawdatatnate komentar kbakmi abzi بكونነት ስለዚ አበዮም በአይ ገረም ዝገብርዎ ዘሎ ወርስምዑ እዚ ንባዕሉ ክሕተትዎ ዝግባይ ሕቶ ከላዓል ዝግባይ እዚ important and influential leaders in Africa. Your courage in promoting the standing of Ethiopia both internationally and regionally is exemplary. እዚ በአይ ተገበረይ ተባህለ ዘረባ ይኮነን ስለምታይ ግን ይነግራኩም ኣለኹ نقيحنا كنقالس منتا كمز عينت فيديوهات درجك ماتيو اسرائيل امريكا تنقرا خمزلا ويون نتي حتونا يفتق بحرناتهم ابي احمدن اسرائيل بحدو خينهم كم تزراربو سنه لم دمنا امريكا خمسيم مغنياتو industrial level media manipulation يمختل زلوسم دارغات ميديا ناتهم بنا اثيوبيان كيلاتات كنقركمي كندمنتاي ابحثوت انفستمنت غيرهم كم زلو امتلال انفستمنت غيرهم كم زلو ስለዚህ أنا إسكازر أيقونن نتك عندي حبريتاناتنا awareness نكحات نمفتاري وهنياتو حزب إيرترا نكحاتو دحري هذا نجار كم زلون تنجير كاي أميديا نايم ملاس كلا زلوا يسلمتها هجروز فتيو هجروك كلا خالص دلي
ዕላማ ናይዚ ቻነል ድማ ነቲ ዝካየድ ዘሎ ክንሕብረኩም ስለ እንደሊና commend you on your achievements. You're making every effort to change the economy inside Ethiopia. I commend you for that because, frankly, Mr. Prime Minister, I did the same here, and it has results. People are looking at Ethiopia in a new way. Our ancient peoples have historic ties, but it's a special bond because it is also strengthened by a human bridge of 150, the pride of Ethiopia, to Israel, just as they maintain the culture of the Jewish people and the pride of the Jewish people. Remain for a country with over 120 million people like Ethiopia to remain landlocked. As Israel, we support Ethiopia's SEP's right to sea access, and we stand with Ethiopia. Historically, geographically, and legally, Assab belongs to Ethiopia. Just as Kenya... ስለዚ ኩሉ ዝብልዎ ፕሮፓጋንዳ ናቶም እዚ መራሒ ከም ዝበለ ቀዳይ ነገር ኣብ ዝቐረባ ይተራኸቡን ናይ ቀደም ቪድዮ ተጠቂምካ ብድምፂ ጌርካ ናይ ዓያሹ ስራሕ እዩ ግን እዚ ከዓ እቲ ርሕቀት እቲ ፕራይም ሚኒስተር ናቶም ካብኦም ንላዕሊ ኣይኮነን ንሪኦ ዘለና ንሱ ንባዕሉ ኣብ ሚድያ መፅኡ ዝገብሮ ዘሎ ካብዚ ንሪኦ ዘለና ቪድዮ ዝገድድ እምበር ዝሓይሽ ኣይኮነን ቀፂሎም ናይ እስራኤል ጥራይ ዘይኮነን ዶናልድ ትራምፕ ከዓ ቪድዮ ገይሮም ዶናልድ ትራምፕ ንዓቢ ክፀልኦ መዓልቲ ግን ባዕሎም ብኡ ገይሮም ዶናልድ ትራምፕ ዝበሎ ካስምዑ ዝብልዎ ደሎ የኢትዮጵያ የባህር በር ጥያቄ The port remains underutilized. Without Ethiopian trade, as no other nation can match Ethiopia's sepsis potential volume, we sincerely urge Eritrea to immediately enter good faith negotiations with Ethiopia. በዚህ ናይ ምስጥልያን ዝተገበረ ርክብ ኣምፂኦም ኣቀናቢሮም ዶናልድ ትራምፕ ንኤርትራሲ ኣብ ደገ ባሕሪ ሓብዎም ዓሰብ ዝጥቀመሉ ሰብ ስለዘየለ ኢትዮጵያ ድማ ንስያ ክትጥቀመሉ ትኽእል ምስቲ ገለመለ ስለዚ ንኢትዮጵያ ሃብዋ ብዝብል መንገዲ መንጀቲ ገለሰብ ነዚ ሪኡ ክስንብድ ይኽእል ይኸውን ግን እዚ ኣዝዩ ሕማቕ ዝኾነ ቪድዮታት ናይ ቀደም ቪድዮ እዩ ድምፂ ወሲኾም ብዙሕ ሰብ ይድርዮ ዘለካ ገርመኩም እዚ ቪድዮ ናባይ ክበፅሕ ዝኻለ ከባቢ 20,000 ልዕሊ እዩ ሰብሪዎ ስለ ዝነበረ ኣብ ዩቱብ ኢማጅን ክንዲ ምንታይ ኣብ ምፍብራኽ ኣብቲ ኣርእሲ ድማ ዕልልታ ገይሮም እዮም ኢትዮጵያ ተዓዊታያ ሰሊጥዋዩ ዌልካም ቱ ዓሰብ ገለመለ እዚ ከምዚታት ኮሚ የለን ዓለም አቀፍ እውቅናን ከማግኘት አልፎ ወታደራዊና ፋይናንሻል ድጋፍ እየተቸረው ይገኛል። ከስታኢያሁ በኢትዮጵያ ለኢኮኖሚዋ በዲፕታ ኃይል እስራኤል በዝምታ አትመለከት። በሐፈሻ ሓንቲ ነገር ጥራይ ከብርሃልኩም ዝደሊ ንኤርትራ ክስዕርዋ ከም ዘይክእሉ ቀቢፆም እዮም ዞም ሰባት እዚኣቶም ስለዚ ወይ እስራኤል ክትሕግዞም ኣላ ወይ ኣሜሪካ ከተጥሕኖም ኣለዋ ገለ ነገር እንተደይረኺብና ንኤርትራ ገጢምና ናይ ምስዓር ክእለትና ወዲና እዮም ዝብልኹም ዘለው ከም ኤርትራውያን ድማ ንዑረይዎ ንመለስ ኣብቲ ናይዚ ጀነራል ዝገበሮ ኣብቲ ናይ ጀነራል ብዙሕ ነገር ከም ዝተገበረ ገይሮም እዮም ዝዛረቡ ዘለው እቲ ጀነራል our African partners to address these threats in a united way. And if we can find that means, then we can make progress. During my visit, I had the opportunity to meet with your Prime Minister, Abiy Ahmed. We were able to discuss the common threats of transnational terrorism and look at how we can contribute to regional stability. This is an important visit for me as Ethiopia is ስለዚ እንታይ ዝብል ዘሎ ኣነ ብዚ ዝመጣኹም ምስ ኢትዮጵያ ሓበራዊ ናይ ትግብረ ሽበራዲ ገለመለ ዝበሃል ኣብቲ ከባቢ ዘሎ ብሓደ ስለንቃለስ ከመይ ጌርና ነዚ ኩነታት ክንምክቶ ንኽእል ምክንያቱ ቀዳምነት ናይ ኣሜሪካ ብተደጋጋሚ ነጊሮሞ እዮም ማርኮ ሩቢዮ ፅሒፉ ነጊርዎ እዩ ኣብዚ ዞባ እዚ ሪጅናል ስታቢሊቲ ናይ ዞባ ርግኣትን ሰላምን ቀዳማይ ረቋሒ ወይ እውን ቀዳምነት ናይ ዶናልድ ትራምፕ እዩ ስለዚ ነቲ ጉዳይቲ ንምስላጥ የመፅኦ ዘሎ ወይ ዝብሎም ዘሎ regional stability of the ገባሕሪ ኢትዮጵያ ክንረክብ ኢና ብዝብል ዘሎ ስታቢሊቲ ኣይመፅን ዕንወት ይኽመፅ ስለዚ ንሳቶም ኣከሙ ድራማ የለውን ግን እቲ ኢትዮጵያ ዝበሃል ኣከምፕሊት ዝኾነ ህውተታ ኣትዩ ዘሎ ሃገር ስለዝኾነ እቲ ኩነታት ክወፅ ኣይክልኒ ስለዚ ከምዚ እናበሉ ነዚ ዘየለ ድሓን እቶ ዛጌጋ ዝፈፀምዋ ድማ ናባና ዝሓሰብዎ መርዲ ናባቶም ከይዱ ምሽ ንዓሰብ ክእትወሎም ዘይሓተትናዮ መንገዲ ዘተወ ዘይሓተትናዮ መሬት ወሳሲኹ ናብ ኤርትራ ምስ ሃብዎም ويلهم شعو حجي تا كارتا تغيرا كالي كارتا غيرهم يتيوم مالو تزي كالاي دما ازينا نعتاتهم نيتوبيا بفلو يسلد فتوى زمتصومي دمسلو غيرو مغربا مو حققن راي وبزي Can I call you Ali? Yeah. Yes. Is that good? Yes. Okay. إذا أب سوماليا أب سوماليا مش نورمال وتهدرا حلافي تراقبو أبي إثيوبيا جن دراما سلز فتت هاجر برايم مينسترو فيلد مارشالو جن أفريتو كل تأكيب رقيبوه أبزقن رأيو ترى سبي رقيبوه زلو مسترى سب تراقبو كم تري ودا لهم حفيلو سلامي لو قلبكا قداينا سوماليا أنا كن زرارب قلب ملا يبلو دحنو تسيراك دما كسع كندينا دراما هاجر مخانا بر إيه سبزي مجمر يسرح يجمر سلزلو ناف كلاتهم أتوم مسارحتنا خديز اللي على زلو
ኣብ ኢትዮጵያ ግን ንድራማ ዝተቐረበ መንግስቲ ስለ ዘሎ ነቲ ኖርማል ዝኾነ ተራ ሰብ ዝገብሮ ዘሎ ልክዕ ሓደ ጀነራል ናይ ሓደ ብርጌዲ ወላ ናይ ገለ ዝኾነ ባሕሪ ክህብን ክገድፍን ከም ዝኽእል ገይሮም ብዛዕባኡ ክዛረቡ ከለዉ ክንድምንታይ ዝወደቐ ፖለቲካን ክንድምንታይ ዝወደቐ ድራማ ከም ዘለዎም እዩ ዝንገር። National TV is very helpful, grateful for that interview. Let me ask you first, we want to know about you visiting in Somalia right now. What is that behind this journey? Come to here, Mogadishu. Time to talk tonight. So انت ريوازا لغم دما يحتى له انتاي زبل زلو نايا قال لك عبد المنستر مكل ولا انه غازيتنيا سومالي ناشونال تي في مالتيو نبيد ناب سوماليا سنتاخد قبري خمسي خازل لها انتاي تعلما خاي ولا له لذي اب اثيوبيا ترى اخذ ما مسفيلد مارشالات يزرنيرو زي قبول. The reason I'm coming to Somalia is for a couple of reasons. One, I'm the new commander at AFRICOM. And I came here to Somalia, to East Africa first, because of the importance of this region. It sits at the crossroads of the world. There's incredible opportunities here, but there's also incredible challenges, and you know them well. We have terrorist threats from Al-Shabaab, which is an Al-Qaeda affiliate, who is cooperating with the Houthis. We have ISIS up in the north, that's not just in the Golis Mountains, but ስለዚ እንታይ ዝብል ዘሎ ኣነ ናምፅኢኒ ዘሎ ናይዚ ከባቢ እዚ ኣዝዩ ኣገዳሲ ስትራቴጂካዊ ኣገዳሲ ስለ ዝኾነ ኣብዚ ዘሎ ፀገማት ድማ ናይ ግብረ ሽበራ ይኹን ናይ ቴሮሪስት ናይ አልሸባብ ከምኡ ድማ ናይ ኣይሲስ ምህላው ስለንፈልጥ ንዕኡ ንምቁፅፃር ምስቲ ከባቢ ክለለ ምስቶም መሳርሕተይ ወይ ምስቲ ስቴክ ሆልደርስ ዝበሃሉ ንክላዘብ የመፅእ ይብሎም ኣሎ። ብልፅግና ግን ናይ ድራማ ሃገር ልክዕ ከምዚ ንኤርትራ ስርዓት ክቕይር ኢሉ መፅዩ ምስ ብልፅግና ምስ ኣብን ተዘራሪቡ ሃገር ንክቕይር ከም ዝተሓሰበ ገይሮም ከውሚ የለን ድራማ ናይ ብሓቂ ድራማ ክሰርሑሉ እዮም ፈቲኖም ክሳብ ክንደይ ዝወረዱ ሰባት ምዃኖም ድማ ንከባቢና ፅቡቅ ገይሮም ኣመስኪሮም ማለት እዩ። ኤኒዋን ካብ ኣሜሪካ ዋላ ክሸይን ኢሉ ዝመፀ እቲ ፕራይም ሚኒስተር ንዑ ረኺቡ ምስ ተሳኢሉ ኣሜሪካ ጎኑ ከም ዘላ ንኤርትራ ከሰንብድ ይዝፍትን ወይ እውን ናብ ኤርትራ ድራማ ንክፈጥር ይዝፍትን ከምዚ ዓይነት ውርደት ተራእዩ ይፈልጥን እዩ። ሓንቲ ኣገዳሲት ለንቀነ ወፅያ ዘላ ብዛዕባ ኤርትራን ኢትዮጵያን ኣብ ውግእ ገፀን ይኸዳ ኣለዋ ዝብል ብዙሕ ኣርቲክል ኢና ንርኢ ዘለና። መዓልታዊ ሓደ ኣርቲክል ይመፅእ ካብዞም መፅሄታት ማለት እዩ ኤርትራ ኢትዮጵያ ናብ ውግእ ክኸዳ ከለያ ስለዚ ገለ ሽምግልና ክፍተን ኣለዎ ዝብል ዳርጋ መዓልታዊ ዝወፁ ዘሎ ሚድያ ፕሮፓጋንዳ እዩ ዘሎ። እቲ ሓቂ ግን ከምኡ ስለ ዝኾነ ድዩ ነው ኩናት እንተዝኸውን ነይሩ እስከዚ ያስምዕዋ ብይ ኤርትራን መቼ ይወራል ወይስ አይወርም ወይ ነው ነገሩ የነበረው። እንግዲህ አንድ አመት ከምናምን ሲወራ የነበረው እሱ ነው። 2 አመት ኦልሞስት። አሁን ደግሞ በሰላም ነው ነው ድርድር እንፈልጋለን። ምንስ ነው የሚደራደሩት? ካለ ተውኩት ነው በቃ። ለወራችሁ ነበር አሁን ትጨዋለሁ። ምን ድርድር ያስፈልገዋል ማለት ኢንጂነር ይልቃል እንታይ ዘሎ ብዛዕባ እዚ ጉዳይ እዚ ሃገራት ክሽምግልኦም መንጎኛታት ኣትዮም ክዓርቅዎም ወይ ገለ ነገር መፍትሑ ንክገብሩ ሓቲቶም ዝብል እቲ ኣምባሳደራት ናይ ኢትዮጵያ ዝገለፅዎ እዩ ዝብል ዘሎ። እንታይ ሽምግልና ኣድልየኩም ኢልዎ ኩናት ክትወርድ ትደሊ ዘለካ ስኻ እኳ ኢኻ ኢልዎ እንድሕር ብግዝ ዘይደሊኻ በቃ ኩናት ገዲፈ ኣለኹ ኢልካ ኮፈል ተቐመጥ ዓሪፍካ ተቐመጥ እኮ ኢልካ ናይ ኤርትራ ፕሬዚደንት። ስለዚ እንታይ ክገብሩ እዮም ክሽምግሉ ካብ ምክንያቱ ኤርትራ ምስኻ ክትዋጋእ ሸውሃት የብላን ወላ እውን ይደልየ እውን ኣይበለትን ንስኻ ኢኻ ክወርር እየ ክሃርም እየ ክወብጥ እየ እናበልካ ትዛረብ ዘለካ እምበር ካልእ ነገር ናባኻ ዝመፅእ የለን እኮ። ስለዚ እንታይ ድራማ እዩ ዘድልየካ ክንድምንታይ ኣብ ድራማ ዝነብር መንግስቲ እናበለ ጀነራል ይልቃል ፅቡቅ ዝኾነ ፅቡቅ ገይሩ ዝሃርሞም ዘሎ። ካብ ሓሊፎም ኣብዚ ሓንቲ ኣገዳሲት ኢንተርቪው ድማ ከምፃልኩም እየ the next action because our restraint is over. It snaps. So now we have to take action. Is this another means, another way of telling that this restraint is limited? And then if it snaps, we have to take measures, but we have told you so. So I was a bit, it's almost puzzling to understand how he deploys that term. And I want to pick your brain on that, how you understand it, but also answer the question. Are we in a position to define what the red lights of restraint? እዚ ከም ትሪእዎ ዘለኹም ፕሮፌሰር ህዝቅኤል እዩ። ኣብዚ ምሳ ፕሮፌሰር ህዝቅኤል ገቢሳ ምዝያ ናይ ኣዲስ ስታንዳርድ ፀዳለ ለማ ትበሃል እያ ኢንተርቪው ገይራ ደላ። ፅቡቅ ኢንተርቪው እዩ። እንታይ እዩ እንታይ ኢላ ትሓተላ ብዙሕ ብዛዕባ ናይዚ ኩነታት ዘሎ ናይ ኣቢ ዝኸዶ ዘሎ ኣብ ትሓተሉ ሓደ ካብቲ ቅድሚ ናብቲ ሰፊሕ ኢንተርቪው እንዲኣቡ ቅድሚ ምኻድና ንእሽተይ ክፋል ሸር ገብረልኩም ግን ባክግራውንድ ክበኩም ፕሮፌሰር ህዝቅኤል
ባክግራውንድ ናቱ ብዘይ ገድስ ኣብዚ ጉዳይ እዚ ንኤርትራ ኢትዮጵያ ብፍላይ ኣብ ትሕቲ ስርዓት ኣቢ ኣንጻር ኤርትራ ዝገብሮ ዘሎ ወላ ሓንቲ መበገሲ ከም ዘይብሉ ምክንያቱ እዚ ሕጂ ኣብዚ ሓለፈ ታቐን ኢንተርቪው ብዛዕባ እዚ ፎሬን ሚኒስተር ንኤርትራ ወኪሉ 5 ነጥብታት ዘለዎ ንኤርትራ ዝኸሰሰሉ ዲፕሎማት ፀዊዑ ኣብኡ ኣብቲ ውሽጢ ድማ ንሕና ዕቃበታት ጌርና ኣለና ወይ ረስትሬንት ካብ ዝኾነ ይኹን ስጉምቲ ጥንቃቐ ብዘለዎ ኢና ንኸይድ ዘለና ኤርትራ ግን ትደፍእ ኣላ ሕማቕ ትገብረና ኣላ ዝብል እናበለ ዝኸሰሶ ኣይናይ ክፋል ናቱ እዩ ንሱ ግን ኣብኡ ዝያዳ ተመሊሱ ታሪክ ናይ ኤርትራ ኣብቲ ታሪክ ናይ ኤርትራ ክዛረብ ከሎ ኤርትራ ነፅነታ ኣብ 93 ክትግንፀል ከላ ካባና ንዓና ዘይውክል መንግስቲ ሃገራውነት ዘይስምዖ እዩ ከምኡ ገይርዎ ኢሉ ከሲሱ ነይሩ ብዛዕባ እዚ ኤርትራ ናይ ብሓቂ ንሓዋሩ ምሳና ንክሰርሕ ከቢድ መድረክ ይፈጢርላ ዘሎ እናበለ ዝምጉት ሕጂ ንመለስ ኣብቲ መልስናቱ እዚ ኢትዮጵያ ናይ ብሓቂ ድያ ኩናት ንኸይመፅእ ይከላኸል ኣለኹ ኢላ ንዓለም ክትእምን ትፍትን ዘላ ወይስ ኩናት ክትጅምር ትደሊ ዘላ ምክንያት ንክኾነ ኢላ ትዛረብ ዘላ ወይ ነጊረ ንምባል እዩ እቲ ዝግበር ዘሎ እያ ታሕቶ ብሕፅር Of course, I think it's understandable. Let me say one thing about what you say, that I'm not here to defend Eritrea. That is true. Eritreans can defend themselves. Eritrea is not my country. The Isaiah's doctrine, the Nakfa syndrome. እንታይ ዝብል መጀመርያ ኣነ ንኤርትራ ክድግፍ ወይ እውን ንኤርትራ ክከላኸለላ ወይ እውን ንኤርትራ ረብሓ ናይ ኤርትራ ከቐድን ኢለ ይኹን ግና ኢትዮጵያዊ ኢትዮጵያ ተገድሰኒ ብዛዕባ ኤርትራ ትዛረብ ዘለኹ ሓያል ዝኾነ ብዛዕባ ኤርትራ ፅቡቅ ዝኾነ ትክክል ዝኾነ ሓበሬታ ስለ ትዛረብ ናይ ኤርትራ ፀቅዑ ገይሮም ዝሸጥዎ ወይ ናይ ኤርትራ ከምዚኦም ዝብሉ ስለ ዘለው ኣነ ረብሓ ናይ ኢትዮጵያ እዩ ኣነ ኢትዮጵያዊ እየ ብዛዕባ ኤርትራ ዝዛረበ ዘለኹ ድማ ቀፃልነት ሰላም ረጋዕትን ንክህልወና ስለ ዘድልየ እዚ ፕራይም ሚኒስተር ዝበሎ ሕልፍ ኣቢለ ዘስማዓኩም ዘለኹ ነዊሕ ስለ ዝኾነ He uses, I like the point that the rhetorical flourishes that he used, the decaffeinated coffee, the Isaiah's doctrine, the Nakfa syndrome, the self-pity. All of these are metaphors for expressing his policies. To simply say that using this decaffeinated coffee, that Eritrean leaders seek sovereignty, they claim sovereignty without us exercising the responsibility that comes with it. Maybe that is true. As he did, he could provide some selective evidence for that. But the fact of the matter is, right now, Eritrea is a sovereign country. It's a sovereign country. Whether that was the result of the mistake or betrayal of Ethiopia by TPLF leaders, the fact is the fact. ሓንቲ ካብተን ዝፈትሕዋ መልስናቱ እዚኣ እያ እንታይ ዝብል መሲልኩም ብዛዕባ ሉላዊት ሃገር ክዛረብ ከሎ እዚ ፎሬን ሚኒስተር ጢሞቴዎስ ማለት እዩ ዝተኸተሎ ወይ እውን ተፃሒፉ ዝሃቦ እንድዩ ዝተዋህቦ እንድዩ ፕራይም ሚኒስተር እዩ ፎሬን ሚኒስተር ናትና ኢሉ ኩሉ ነገር ፕራይም ሚኒስተር ኣብይ ኣሕመድ ዝበሎ እዩ ናቱ ንዑ ንምሕጓስ ዝተገበረ እዩ ወይ እውን ተፃሒፉ ዝተዋህቦ እዩ ንኤርትራ ከም ሃገር ከም ዘይኮነት ሉላውነት ናይ ኤርትራን ናጽነት ናይ ኤርትራን ብዝደፍር ቋንቋ ሓደ ካብኡ ሉላውነት ኢሎም ይዛረቡ ከምዚ ቡን ሰቲኻ ብቡን ድሕሪ ዝኾነ መፂካ ኣካውንታብሊቲ ካኸልወካ ኣሎ ማለት ንዘለካ ናጽነት ሓላፍነት ናቱ ትወስደሉ ዲኻ ንኤርትራ በሽካዕላል ብንዕቀት ቋንቋ ዝተዛረቦ ከምኡውን ኤርትራ ስቲል ከምቲ ኣብ ሳሕል ዝነበርዋ ናቕፋ ሲንድሮም ብምባል ከምዚ ብምስላይ እዮም ዝዛረቡ ንሓደ ልዕሊ 30 ዓመት ዘቁፀረ ሉላዊ ሃገር በናይ መንገዲ መፅኡ ድሓን ስለ መጎት ናቱ ኢሉ ዝብል ብዝኾነ ይኹን መንገዲ መፅያ ኤርትራ ሎሚ ሉላዊት ሃገር እያ ብዛዕባ ሉላዊ ሃገር እሞኻ ፅቡቅ ጉርብትና እሞኻ ኢንቴግሬሽንን ብሓደ ምስራሕን ትሓስብ እንድሕር ኮይንካ ብዛዕባ ሉላዊ ሃገር ከምዚ ኢልካ ይትዛረበን ኢኻ እናበለ ፅቡቅ ዝኾነ ትምህርቲ እዩ ዝቦም ግን ኢትዮጵያ ሕጂ ዘላቶ ደረጃ እቲ ዝወደቐ ደረጃ ናይ ዲፕሎማስን ናይ ፖሊስን ደረጃ እዩ ፈፂምካ ክርድኦም ዘይክእል ዓይነት መራሕቲ እዮም ዘለዉ ዝብል ዝኾነ ይኹን ሓላፍነት ክወስዱ ዘይክእሉ ዝገበርዎ ጌጋታት ንሳቶም ዘግድልዎ ዘለዉ ንሳቶም ዝፈጥርዎ ዘለዉ ፀገም ዘይርድኦም ንኻልኦት ጥራይ ክሓምዩ ውሽጣዊ ፀገም ናይቲ ሃገር ድማ ናብ ኤርትራ ከፀጉዑ ናብ ግብፂ ከፀጉዑ ህርዲግ ዝብሉ መራሕቲ ናይ ብሓቂ ኢንኮምፔተንት መራሕቲ ምዃኖም እዩ ዝገልፅ ንውሕ ዝበለት እያ ብሕፅር ዝበለ ክትርጉመልኩም ኢለ Eritrea is a sovereign country. Even though that is the result of the mistakes or the betrayal of the TPLF. Eritrea, I think on May, the referendum was, oh, we're not going to fight. They did say that. Let's say that was a mistake. But today, Eritrea is a member of the United Nations, has been for 30 years, and they have been fighting for 30 years for restoration of federation. The fact is that without recognizing that Eritrea is a sovereign state, you can't consider them your partners in peacemaking, in regional integration, which they prescribe toward the end.
I think Ethiopians have to accept that as a fact, a regrettable fact, if that is what is. But a fact, through Eritrea in 1 year, when the chief of staff says Eritrea is 2 million and we have 1,200 million, increasing the Ethiopian population and decreasing the Eritrean population, when they say that, or when an ambassador from Kenya simply denies that Eritrea is an independent, and when a score of generals, sometimes academics in the military establishment. ብሓፈሻ ብፍፅር ዝበለ እንታይ ዝብል እዚ መንግስቲ ናይ ብልፅግና ዝኽተሎ ዘሎ መንገዲ ሓደገኛ ምዃኑን ንኤርትራ ድማ ኩሉ ዓይነት ግህሰት ከም ዝገበሩላ ኩናት ከም ዝኣወጁላ ኢትዮጵያ ኣብ ትሕቲ መርሕነት ናይ ብልፅግና ኣባይ ኣሕመድን ጀነራላቱን ፖለቲከኛታቱን ንኤርትራ ዝገደፉላ ከም ዘይብሎም ኩናት ዘይጀመረ ድማ ብሕፅር ዝበለ ማለት እዩ ኤርትራ ስለ ዘይመረፀት ጥራሕ ንኤርትራ ኩሉ ዓይነት ቅስቀሳ ተገይሩላ እዩ ኩሉ ዓይነት ማሕሰይቲ ወሪድዋ እዩ ኩሉ ዓይነት ፀርፊ ዝንጣለ ምድኻም ንኩናት ከበግሶም ዝኽእል ዘበለ ኩሉ ዓይነት ኣብቲ መፅሓፍ ዘሎ ተጠቂሞም እዮም ተገምጥ ኢሎም ድማ ንማሕበረሰብ ዓለም ንሕና ናይ ሰላምን ርግኣትን ኢና ንሰላምን ንፅቡቕ ዝኩርብትና ኢና ንሰርሕ ዘለና ኢሎም ድማ ንኽዛረቡ ስክፍታ ዘይብሎም መራሕቲ ኢና ንርኢ ዘለና እናበለ ዝገልፅ ስለዚ ኣብ መወዳእታ ሓደ ነገር ጥራይ ክበርሃልና ዘሎ እዚኦም ሃገር እዚኣቶም እዚኦም ሃገር እዚኦም ህዝቢ እዚኦም ንዓና ኣዝዮም ከቢድ ፈተና ምዃኖም ክንርዳእ ክንክእል ኣለና የግዳስ እቲ ኢሊት ዝበሃል ብወገነ ኣምሓራ ይኹን ብወገነ ኦሮሞ ብተደጋጋሚ ንሰምዖ ዘለና እቲ ኣብ 4 ኪሎ ዘሎ መንግስቲ ዝኽተሎ ዘሎ ፖለቲካ ኣብ ደገ ባሕሪ ጥራይ ኣይኮነን ፀገም ዝፈጥረልና ዘሎ እዮም ዝብሉ ዘሎ ምስ ኩሎም ጎረባብቲ ሽግር ይፈጥረልና ስለ ዘሎ ኣብ መርሕነት ናይ ኢትዮጵያ ዘሎ ምትእምማን ትሕቲ ዜሮ ወሪዱ ከም ዘሎን ዝኾነ ይኹን ሃገር ምሳና ንሽርክነት ዕምቆ ዘለዎ ሽርክነትን ምትሕብባርን ንኽገብር ወላ እውን ጥዑይ ዝኾነ ዝፈትወና እውን ከዓምነና ከም ዘይክእል እዩ ዝገብር ዘሎ ብከምዚ መንገዲ ድማ ሰናይ ጉርብትና ክህሉ ኣይክእልኒ እዩ ኣብ ዝብል መደምደምታ እዮም ዝመፁ ዘሎ ስለዚ ብሓፈሻ እቲ ንሰምዖ ዘለና ናይ ብሓቂ ዘገርም ኩነታት ምዃኑ ጥራይ ክበርሃልኩም እየ ዝደሊ ካልእ ወላ ሓንቲ ክንብሎ ንኽእል የለን ካብዚ ሓንቲ እዚኣ ጥራይ ወሲኸ ክሓልፍ እየ to, I think he used the word to our history, but masters of our future. I agree that we should. ብሓፈሻ ኣብ ካዶ እውን ብዛዕባ ኣብ ታሪክ ዘይምንባር ይዛረብ ኢሉ ትብል ንሳ ካብ ሕቶ ኣብ ታሪክ ናይ ታሪክ እሱራት ክንከውን የብልናን ኢሉ ይዛረብ ፕራይም ሚኒስተር ኢሎም ናይ ታሪክ እሱር ኮይኑ ዘሎ ገመን ኢትዮጵያ እዮም ዝብል ዘሎ ምክንያቱ ኤርትራ ናፅነታ ረኺባ 34 ዓመት ዝገበረት ሃገር ቅድሚ 30 ዓመት ንዝነበረ ተመሊስካ ናባና ክምለስ ኣለዎ ኣብ ደገ ባሕሪ ምባል መን እዩ ኣብ ታሪክ ተኣሲሩ ዘሎ ባዕሎም እሶም እዮም ኣብ ታሪክ ተኣሲሮም ዘለዉ ስለዚ ናይ ታሪክ ሱራዶ ናይ ጂኦግራፊ ሱራዶ ናይ ገለመለ ሱራዶ እናበሉ ዝዛረብዎ እንኮላይ ሓደገኛ ዘረባ ምዃኑ ይዛረቡ ኢንጂነር ይልቃል ዝበለ ድማ ምን ብሎ ነው የሚደራደር ማለት ነው ለወረላችሁ ነው ዛሬ መጣሁ ነገ መጣሁ ይል ነበር በቃ ትችዋለሁ አለ ቶ ነው ዛጋ ያበቃል ማለት ነው ኤርትራም ሀገር ነበር ይቀጥላል አብይም እየተጃጃለ ሀገሩን ያፈረሰ ይቀጥላል ሌላ ምንም ኤርትራ ጋር የሚያደራድር የሚያጠላም ነገር የለም ለወደቡ በወደቡ ጉዳይ ነው እንግዲህ ንግግር ዲያሎግ ያስፈልጋል እንደዚህ ትናንትና እንደዛ ሲል ነበር ዛሬ ደግሞ እንነጋገር እና ያስቅም አሁን ይሄንን መንግስት የኢትዮጵያ መንግስት ማለት እቶም ተቃወምቲ ዝበሃሉ ናይ ባሕቂ ብስላት ፖለቲከኛታት የባሕቂ ንምዝራብ ኣብዚ መላገፂ እዮም ዝብሉ ዘለዉ it's just a joke እዮም ዝብሉ ዘለዉ እዚ ሰብ እዚ ሕሉፍ ሓሊፍዎም ምዝያ ሓንቲ ጎሲኸ ቡጌርና ክንስሐቕ ኣብ መስሓቃት ኢና ቡጌርና ክንሰግር እዚያ ስምዑለይ አስበዋል በጌታቸው ቦታ አብይ አህመድ ቢቀመጥና አሁን ጋዜጠኛው ጠያቂ ቢሆን ምን ሊፈጠር እንደሚችል I can't imagine like በአማርኛም ቢሆን ነው ማለት ቶ እንግሊዘኛውን ቶ በአማርኛም ቢሆን እንደ ማሃዲ አይነት ጠያቂ ቀርቦ አብይ አህመድ ኮንፍሮንት የሚያደርግ እንትን ቢለው በእርግጠኝነት ወይ ጥሎ ይወጣል ወይ ደግሞ እንትን ያደርጋል ምናልባት ከመድረኩ ላይ በአምቡላንስ ሁሉ ሊወጣ ይችላል በቃ ፌንት አድርጎ ማለት ነው እንታይ ዝብሉ ዘለዉ ኣብታ ጌታቸው ረዳ ኣቲዋ ዝነበረ ኢንተርቪው ኣብ እንደዝኾኑ ነይሩ እንታይ ምኾነ ካብታ ናቶም ርኢቶ ወይ ነቲ ኣኼባ ረጊፅ መወደቕ ነቲ ኢንተርቪው ረጊፅ መወፀ ወይ ድማ ፌንት ኮይኑ ኣቡ ብኣምቡላንስ ተፃዒ ወላ በኣምሓርኛ እንተዝኾኑ እዮም ዝብሉ ዘለዉ ስለዚ እቲ ኢንኮምፔተንስ ሌቨል ንበይኒ እዩ ሕጂ ትርኢና ኣብ መንጎ ኢትዮጵያን ኤርትራን ዝለዓል ኩናት
أمونغو إثيوبيان إرتران تجمير زود أيكونان يتركم أمونغو تجراين somebody سكون خبابن زل على الكينات أمونغو تجراين أمونغ حدا خبابن زل على الكينات كوينو استرف أيكونان كيدو وزحات تساتف تزعد مخانو أي ترفن معز تطويل إنما نساتفالو ون فلوتيو سلازي ناو قد ممتاونا نحنا كم مودب كم منقصة تقراي كم تقارون نحسو نخدن زلنا كينات ذات الرف أبروش كنتل لنا قدمين أو كينات متاونا نكوينات ذات رفو من قد هذن قالسن كنكتل لنا نحسو زلنا مالتي يا زي مجلسنا هو حت أبزوان زي بزح زارب زلو كداي كوينينا ببزح من قد تزرب زلو بكداينا جيتا شورا دارمانيش تيكن تنكف struggle in Ethiopia today, given you have journalists in exile, newspapers shut down, no media freedom according to Reporters Without Borders. Ethiopia comes 142 out of 180 countries when it comes to media freedom. There is no space for peaceful protest, many would say. Well, look, my friend, whatever the superlatives there, what we believe is there is a space. We have problems here and there. Like I said, there country was alone, whatever the superlative is to NATO brand comes on it. Years calling war criminals. You said perfected genocide into an art form. Do you stand by those genocide accusations or have you walked them back? Whatever the superlatives there, I know all kinds of crimes were committed in Tigray. Did country was alone na Abiy Ahmed na Getachew Reda kunatat ksab hiji azarabi khoynu zello بقال وجن نايت وجن كرم كله نعوز كلا خلو دما كموت جميرة مالو مهنياتو تقرأي تبوليتيكا ناتو مستمغلو ونسلو زخونه ጌታቸው ረዳ ምስ ጋዜጠኛ መህዲ ሓሰን ዝገበሮ ኣዘራራቢ ገና ዘይተዘርግሐ ቃለ መሕትት መሰረት ብምግባር ዝተፈላለዩ ርኡይታት እዮም ዝወሃብ ዘሎ من عبد مخادنا ግን ሓንታ ገዳሲት ቪድዮ ኣብዚያ እስከስምዕዋ እና ብልጽግና እውን ግምገማ ገይሪ ግምገማ ብልጽግና ኣብ ዘሎ ሁሉ ኩነታት ናይ ኢትዮጵያ እውን ገምጊምዩ ናይ ሰራዊት ጉዳይ እውን ገምጊምዩ ኣመጻጽኡ ታሪኹ ናይ ባዕሉ ናይ ትውድብ እውን ገምጊምዩ ሕዚ ዘሎ ዓብይ ስጋት ናይ ኢትዮጵያ እውን ገምጊሞም እዮም ሕዚ ኣብ ሰሙን እዚ እዙ ዘሎ ገምጋም ብልጽግና ሓደ እቲ ኩናት ክመጽእ እንድሕር ኮይኑ ቃል ብቃል ልክዕ ከምቶም ናይ ዓፋር ኣቦ ዝበልዎ ኩናት ተመጽኡ ይንኽእሎን ዝብል ኣለዎ እቲ ኩናት ተመጽኡ ኣይንኽእሎን ብፍላይ ታጽምዶ ትበሃል እንድሕር ሰሪሓ ኣይንኽእላን ዝብል ዓብይ ስጋት እኒሄዎ ስለዚ ጽምዶ ማለት ኩናት ተተርፍ ምዃና ካብዚ እውን ክንርዳእ ንኽእል ኢና እዚ ባዕሎም ዝገምገምዎ እዩ ካልኣይ ገምጋሞም ብጣዕሚ እንዳሞተ ዝኸድ ዘሎ ምዃኑ ሞይትና ኢና ይበሉ ዋላ እምበር ንስኹም ኣይብሉን እቲ ናይ ብልጽግና ጎስፕል እውን ስለዘይፈቅዶ ኣሎ ሰራዊት ይብተነና ኣሎ ሰራዊት ይዳኸመና ኣሎ ስለዚ ሰራዊት ምድኻም ጥራሕ ዘይኮነ ኣብ ውሽጥኹም ኣብቶም ኣመራርሓ ዓበይቲ ኣመራርሓ ናይ ሰራዊት ጥርጣረ ኣለና ኢሎሞም ኣሎ መፈንቅለ መንግስቲ ክግበር ይኽእል እዩ ኢሎም ኣሎ ቃል ብቃል የዛረበኩም ዘለኹ መፈንቅለ መንግስቲ ተሓሱ ኣለኹም ኢኹም ናይ ገዛ እሱር ዝገበርዎም 5 ጀነራላት ናይ ኣምሓራ This highlights Ethiopia's distinct military tradition of internal restraint and external effectiveness. A new analysis published this week by Horn Review examines Ethiopia's long-standing military tradition, highlighting a recurring pattern in which the country's armed forces exercise restraint during internal conflicts while demonstrating consistent operational effectiveness against external. كمزي ምናልባት ልክዕ ከምዚ ሃይለ ደደቢት ብሎ ፀንሐ ዘይኮነ ብሓፈሻ ብዛዕባ ወተሃደራዊ ኣውማናቶም ሓደ ኣገዳሲ ኣናሊሲስ ኣብቲ ናቶም ናይ ፕሮፓጋንዳ ቦታ ኮይኑ ዘሎ ሆርን ሪቪው ናውፅኦም ነይሮም ገለ ካብቲ ዝብልዎ ነቲ ዘሎ ኩነታት ንምፅብባቕ ወይ እውን ገለ ነገር መረዳእታ እንተኾነና ዝበልዎ እንታይ እዩ እቲ ዝዓበየ ፀገም ኮይንዎም ዘሎ ውሽጣዊ ፀገም ምዃኑ ውሽጣዊ ፀገም ናቶም ድማ ነቲ ወተሃደራዊ ኣቃውማ ዝዓበየ ብድሆም ምዃኑ እዚ ከዓ እንታይ ዝብል ሪኮመንዴሽን ይገብሩ ሞር ሪስትሬንት ኣብ ውሽጢ ዝግበር ዘሎ ኩናት ሰራዊት ናይ ኢትዮጵያ ልዑል ጥንቃቐ ክገብር ኣለዎ መንታን ናብ ደገን ዝመፅእ ሓይሊ ንክጥቀም ንክህይል ካልእ ኣዘራርባ እንታይ ዝብል ዘረባ ንሰማዕ ኣለና መሲልኩም ሰራዊት ናይ ኢትዮጵያ ኩናት የድልየዩ
ስምዒታዊ ንክኸውን ናይ ሃገራውነት ስምዒት ንክህልዎ ኩናት የድልዮ እዩ ነቲ ናይ ደጋ ሓይሊ ንክዋጋዕ ዘድልዮ ምክንያት ድማ ኣብ ውሽጢ ዘሎ ኩናት ጠጠው ክብል ኣለዎ ወይ እውን ነቲ ናይ ውሽጣዊ ኩነታት ኣብ ዝሓለፈ ኢልና ነርና ወላቲ ጀነራላት ከም ዝሓተትዎ ሰራዊት ናይቲ ብልፅግና ወይ ናቲ ሃገር ሰራዊት ወፂኡ ኣብ ክልል ኣምሓራ በኣምሓሩ ኣብ ክልል ትግራይ በቶም ናይ ሓረመሬድ ዋላ ገለ ጌርካ ንሓትሕዱ ከም ዝዋጋዕ እቲ ናይ ሰራዊት ሃገር ግን ወፂኡ ኮፍ ከም ዝብል ምክንያቱ በይኑ ኮፍ እንድሕር ኢሉ ጥራይ ንደገ ክሓስብ ዝኽእል እምበር ኣብ ውሽጢ ዓዲ ንሓትሕዱ እናተዋግአ ሞራል ናይቲ ሰራዊት ክሰርሕ ኣይክእልኒ ኣብ ዝብል ግምገማ በፂሖም ከም ዘለው ንሳቶም ኣፀባቢቆም ነቶም ፀላእትና ብፍላይ ግብፅን ኤርትራን እና ኣመሳሲሎም እዮም ዝዛረቡ ተወሳኺ ድማ እቲ ፋኖ ዝበሃል ዘሎ መመሊሱ ንሓየለ ዝኸይድ ዘሎ ፋኖ ናበርትዐ ይኸይድ ኣሎ ስለዚ ንሳቶም ዝብሉ ዘለው ኣብዚ ሕጂ ዘለናዮ ደረጃ ንዝኾነ ይኹን ሓይሊ ክንገጥሙን ኣይንኽእልን ኢና እዮም ዝብሉ ዘለው ስለዚ እቲ ናይ ሰላም ዶ ናይ ገለመለዶ ድብል ዘረባ ምስ ኤርትራ ዘሎ ኩናት ክገብርዎ ዝኽእሉ ኣብዚ ሕጂ ከምዘይዋፅኦም ስለዝኣምኑ ዘለው እዩ ስለዚ ሰላም ገለ ኢሎም ማሕበረሰብ ዓለም ኢዱ ይትዩ ንኤርትራን ገለን ኣብ ጣውላ ከም ዝመፁ ክገብር እሞ ኤርትራ ካብቲ ናይ ኩናት ዝኾነ ይኹን መደብ እንተለዋ ኩናት ኣውጆምላ እዮም ኤርትራ ግን ኤርትራ ግብረ መልሲ ንኸይትህብ ጠጠው ከብለሎም ይኽእል እዩ እዚ ማለት ግን ብልፅግና ኩናት ይደሊ ከም ዘሎ ድማ ፅቡቅ ገይሮም ፈሊጦም ኣሎም ኣትሊስት ተጋሩ ዝብልዎ ዘለው እዩ ኣቢ ግድን እዩ ኩናት ክገብር ኣብዚ ስምዑ ሕጂ ኢትዮጵያ እኮ ኣብ ዘበነ ሕወሓት ኢህአዴግ ዝበሃል ኣነ ይኣምነሉኒ ኣብ ዘበነ ሕወሓት ዝነበሩ ሚኒስትራት 10 ዓመት 15 ዓመት ኣገልጊሎም እዮም ካብ ስልጣን ዝወርዱ ኣብ 7 ዓመት ዳርጋ 27 ዝኾኑ ሚኒስትራት የለውም ብምሎም ወፂኦም እዮም ገሊኦም ተኣሲሮም እዮም ገሊኦም ወፂኦም እዮም ገሊኦም ኣፅቂጦም ፈሪሖም ኣለዉ ካብ ዓዲ ከይትወፁ ዝተባሃሉ ኣለዉ ገሊኦም ድማ ከም በዓል ገድም ካልኦትን ዝኣመሰሉ ኣብዚ ኣለዉ ሶ እቲ መንግስቲ ኦልሬዲ ፍራጃይል ዝኾነ ዝሞተ ዝተሰባበረ መንግስቲ ሶ ነዚ ንምሽፋን ናይ ግድን ኩናት ከድሊ ኣብ ወርሒ ጉንበት ዝመፅእ ዘሎ ምርጫ ኣብይ ኣሕመድ ከይተመረፀ መንግስቲ ኮይኑ ኣምባገነን ኮይኑ ይቕፅል ሓደ እቲ ህዝቢ ዘይተመለሰሉ ብዙሕ ሕቶታት ኣሎ ከም ዘይምረፅ ፈልጦ እዩ ቅድሚኡ ግን ኣብ ኩሉ ቦታታት ናይ ኢትዮጵያ ኩናት ስለ ዘሎ ምርጫ ንምግባር ኣሸጋሪ እዩ ዝግበሩ ናይ መስለንን ኣነ ስለዚ ወይ ቅድሚታ ምርጫ ኣብ ስልጣን ንምቕፃሉ ናይ ግድን ኩናት ክጅመር እዩ ሶ ኩናት ስለ ዝፈራሕና ኩናት ሰብ ስለ ዝበልዕ ክንሰግውን የብልና ሓደ ሓደ ግዜ እቲ እንኮ መማረፂ ንሱ እውን ስለ ዝኸውን እዚ ኩናት ክጅመር ፈተና ፀላእና መዓልቱ ኢና ዘይንፈልጦ እምበር ናይ ግድን ክጅመር ኩሉ ድማ ክዳለው ክኽእል ኣለዎ እዚ እንድሕር ሕቶ ናይ ህዝቢ ብሰላም እንድሕር ዘይፍታሕ ኮይኑ ባዕሉ እቲ ፌደራል መንግስቲ ባዕሉ ዝጅምረሉ እዩ ኣይ ዶንት ቲንክ ሶ ሕወሓት ዝጅመር ኣይመስለንን ፌደራል መንግስቲ ባዕሉ ክጅምሮ እዩ እና እዚ ናይ ዓፋር ውዕል ፕሪቶርያ ተጣሒሱ ናይ ድሮን ናይ ገለን ዝግበር ዘሎ ንሪኦ ዘለና ንሱ እውን ኣካል ናይቲ ኩናት መተፍታኺ ኢና ትግራዋይ ኩናት ኣይጅመርን እዩ ወይ ኣይንደልን ኢና ኢልካስ ፈሪሕካ ኮፍ ዝበሃል ነገር የለን መሰልካ ተረጋግፀሉ ንሱ ኢለ እየ ዝኣምን ኣነ ከምዚ ንሪኦ ዘለና እዚ ዓይነት ኮንክሉዥን ዳርጋ ብኩሎም ወገናት ናይ ኢትዮጵያ ዝበፅሕ ዘሎ እዩ እቲ ኩናት መዓስ ክጅምር እዩ ዓቢ ምናልባት ነዚ ዘረባ ናቶም ኩሉ ግዜ ነቲ ንሶም ዝብልዎ ኤቪደንስ ክበኩም እየ ዝደሊ ኣነ ቢካዝ ምስ ኩንነትን ምስ ፋክትስን ከተገጣጥሞ ኣለካ ኣብዚ ቻነል ድማ ቀንዲ ስራሕና ከምኡ እዩ ነቲ ዝግበር ፐርስፔክቲቭ ክንህብ ንደሊ ኢና ሓደ ካብኡ ድማ እዚ ስምዕዎ እዚ ዝብልዎ ዘለው ኣብ ክፉእ ዝኾነ ምንቁልቋል ወሪዱ ከም ዘሎ ሚድያ ናይ ዓቢ ይዛረብ ኣሎ ስለዚ ናይቲ ቁጠባ ምንቁልቋል ኣብ ኣዝዩ ዘሰክፍ ደረጃ በፂሑ ከም ዘሎ እዮም ዝዛረቡ ዘለው ካብ 2024 ወርሒ 7 ጀሚሩ ክሳብ ሕጂ እቲ ብር መመሊሱ ንታሕቲ ገፁ እናወደቐ ሕጂ ሳቶም ዝዛረቡ ዘለው ከማን በቲ ናይ ኦፊሻል መንግስቲ ዘርእዮ ዘሎ ሬት እዮም ዝዛረቡ ዘለው እምበር ኣብ ኩንነት እቲ ኩነታት ካብኡ ንላዕሊ እዩ ስለዚ እቲ ናይ ብር ምንቁልቋል ድማ ብቐጥታ ነቲ ተራ ህዝቢ ዓብ ፅልዋ እዩ ዘለዎ ኣብይ ኣሕመድ ድማ ንገለ ደረጃ ምስ ከደ ክዕረየለ እዩ ክብል ኣይክእልን እዩ ምክንያቱ ሂኖውስ መመሊሱ እናገደደ ክኸይድ ከም ዝኽእል ስለዚ እዚ ኣብ G20 ከይዱ ዝነበረ ኣብኡታት እንድዩ እቲ ከመይ ጌርና ነዞም ሃገራት ነጥሕኖም ዝበሃል እቲ IMF ወርልድ ባንክ እውን ብኣታቶም ገይሩ ስለዝሰርሕ ኣብቲ ናይ G20 ፍሬምወርክ ሓገዛት ዝወሃበ ዘሎ ስለዚ ኣብኡ ሜይቢ ረድኤት ክገብርሉ ድዮም ብፍሉይ ክሕግዝዎ ድዮም እቲ ዘሎ ፀገም ሕጂ ሃገራት ኩላተን ኣብ ከቢድ ፈተና እየን ዘለዋ ኣሜሪካ
ኤሮፓ ብዓበ ፈተና ያዘላ ቻይና ንባዕላ ብዓበ ፈተና ያዘላ ስለዚ ኩለን ሃገራት እንትርፎ ቀጥታዊ ረብሓ ክረኽባሉ ዝኽእላ እንተደይ ኮይና ድጎማታትን ሓገዛትን የለን ኣብዚ እዋን እዚ ኣይኮነን ንበዓል ዓቢ ምናልባት ንፍሉይ ኣጀንዳ ኢሎም ተደይቦምካ ንዩኤን እውን ገንዘብ ክቡ ይደልዩን እዮም ዘለው እቲ እንኮነ ዓቢ ዘብሎ ዘሎ እንተሎ ግን እቲ ኢማራት ዝበሃል ሓይሊ ንስዩ ኣይደኖ ካብ በዓል ሱዳን ሰሪዑ ኣብ ገለ ገንዘብ ኣለዎ ንስዩ ንብዙሓት ሃገራት ፋንድ ዝገብር ዘሎ ንሱ ድማ ኩሉ ግዜ ፋንድ ክገብረካ ከሎ ብቐጥታ ነተን ገንዘብ እውን ዘማልስ ሓይሊ እዩ ብቐጥታ ትሚኢሉ ሂቡ ንዓመታት ኣጀንዳ ራይ ግበረለይ ዝብል ኣይኮነን ብግምጣሉ ገንዘቡ እውን ዘማልስ እዩ ስለዚ እቲ ኣዲስ ኣበባ ዘሎ ኢንቨስትመንታት እውን ብዙሕ ነገራት መን ምዃኑ ብቐጥታ ይፍለጥኒ ግን ኢድና ኢማራት ኣብቲ ቁጠባ እውን ብዙሕ ቦታታት ሒዙ ከም ዘሎ እዩ ዝንገር ዘሎ ግን ኣጋይን ከም ንሪኦ ዘለና እቲ ኩነታት ዋላ ኢማራት ንበይና እውን ጠጠው ከተብሎ ትኽእል ዓይነት ቁጠባ እውን ኣይኮነን ኢትዮጵያ ብዙሕ ህዝቢ ኣለና ዝብሉ ተኮይኖም እቲ ብዙሕ ህዝቢ ድማ ብግምጣሉ እንታይ ሒዝልካ ከም ዝመፅእ ድማ ምግማቱ ኣገዳሲ ይመስለኒ ስለዚ ናይ ብር ምንቁልቋል ነቲ ዘሎ ኢንፍሌሽን ዘሎ ኩነታት ናይ ካልእ ፀገማት እዚ ናይ ሴኪሪቲ ፀገማት ብየማንን ፀጋምን ዘጋጥም ዘሎ ዕግርግር ድማ ነቲ ቁጠባ ተረጋጊኡ ንኸይንቀሳቐስ ይገብረሎ ዋላ እቶም እሙናት ኦሮሞ ዝበሃሉ እዮም ኣብቲ ኩነታት ተስፋ ቆሪፆም ዘለዉ ስለምንታይ እታ ሃገር ሸፋፊንካ ዝኽየድ ነገር የለን እዮም ዝብሉ ዘሎ ናይ ብሓቂ ናይ ሴኪሪቲ ፀገም ኣጋጢምዋሉ እቲ ሃገር ነቲ ክውንነት ድማ ምቕባሉ ኣገዳሲ እዩ ተቐቢልካ ኢኻ መፍትሒ ትገብር እምበር ስኢልካ ሃገር እናተረመሰት ከላ ስኢልካ ምርኣይ ኢትዮጵያ ከምዚ ሕጂ ዘላቶ ወሪዳ እውን ኣይትፈልጥና እዮም ዝብሉ ዘሎ ኣካል ናቱ ድማ ዓቢ ኣብ ስልጣን ኣብ ዘሎ ክሳብ ዘሎ ሓድሽ ነገር ወይ ፍሉይ ነገር ክፍተን ይኽእል እዩ ዝብል እምነት እውን የብሎምን ኣቢ ድማ መመሊሱ ዕልዋ ክመፅእ ከም ዝኽእል ሽግር ክመፅእ ከም ዝኽእል ስግኣት ስለ ዘለዎ መመሊሱ ኮንትሮል ናቱ እናሓየለ ይኸይድ ኣሎ እዮም ዝብሉ ዘሎ ኣልኩም ኢና ናይ ኣምሓራ ተወላዲ ዝኾነ መራርሓ ኩሉ ንዕኡ ጥራሕ ዝከታተል ናይ ኦሮሞ ተወላዲ ኣለዎ ኣብ መንጎ ህዝቢ ኦሮሞን ህዝቢ ኣምሓራን ኣፈላላይ ክፈጥሩ እዮም እንታይ በለ ሃይለ በሉ ኢትዮጵያ ሶሻል ፋብሪክ ተበጣጢሱ እንዲሕ እዚ እቲ ማሕበራዊ ምትእስሳር ዝበሃል ዝነበረ ተበጣጢሱ እንድዩ ሌትስ ሰይ ፋኖን ኦላን ቦቲን መፂኦም ኣብ ኣዲስ ኣበባ ተራኸቡ ንበል እንታይ ዝፍጠር ይመስለኩም ኣብ ኢትዮጵያ ኣምሓራን ኦሮሞን ዝበሃላ ሓራምዝ ክልላት እኒአዋ እየን ተኻሊእ ግደፍዎ ድሓን ኩሉ ነናይ ባዕሉ እኒሄዎ እንዲ ብርግፅ መን እዩ ንላዕሊ ክወፅእ ዝኽእል ኣብ መንጎት ኩነታት ተረዲኡ ዝተጠቐመ እዩ በዝሒ ኣይኮነን ክልቲኦም ዓበይቲ ክልላት ዝበሃሉ ግን ናይ ኦሮሞ ልዕልና ከይህሉ በቲ ሓደ ገፅ ናይ ኣምሓራ ልዕልና ከይህሉ በቲ ሓደ ገፅ ኣሎ ክልቴና ማዕረ ኮይንና ንኺድ ዝብል እውን የለን ከምኡ ዝብሎ ኣይኮነን እቲ ናይ ኣምሓራ ሓይሊ ትማሊ ዘስማዕኹም ዝኾነ ሞኖክሴ ኣብ ግዛዕ ዝበሃል ገዳም ዝፀሓፍዎ ኣሎ ናይ ኦሮሞ ታሪክ ኣብ ኢትዮጵያ 400 ዓመት እዩ 500 ዓመት እዩ ዋላ ኣሳምነው ፅጌ እውን ዝብሎ ዝነበረ ከ500 ዓመት በፊት የተደረገውን ሊደረግ ነው ካብ ማዳጋስካር ዶ ካብ ገለ ዶ መፅኦም ኢንቬድ ገይሮም ማን ኢትዮጵያስ ከምዚ ገይሮም እዮም ዝነብሩ ዘለው ኢሎም እዮም ዝሓስቡ ጌታቸው በ3 ኤፒሶድ ሞቷል እስካሁን ብዬ አምናለሁ። መጀመሪያ ፕሬዝደንት ሆኖ ህወሓትን ራሱ ያመነውን ነገር ነው። ህወሓትን ከድል ሲያደርግ የትግራይን እድሎች በመግደል የራሱን የፖለቲካ ፐርሰናሊቲ ገሏል። ሁለተኛ አዲስ አበባ መጥቶ የሆነ አይነት ሙቭመንት ፈጥሮ ኦርስ የሆነ ነገር አድርጎ ወይ ደግሞ ካልሆነም ከዛ ዞር ብሎ መጽሐፍ ጽፎ እውነቱን ለህዝብ አሳውቆ ለህዝብ በጎ ማድረግ ሲገባው ያንን ኮምፕሊትሊ አጥፍቶ አዲስ አበባ ላይ ሄዶ ሞቷል። ሶስተኛ አሁን ደግሞ ለንደን ሄዶ በመዲ ሐሰን ከም ትሪእዎ ዘለኹም ጌታቸው ረዳ ናይ ብሓቂ ዋላ በቶም ክከላኸልሉ ወይ እውን ኣትሊስት ኢሊት ናይ ምስ ህወሓት ዘይኮኑ ክነሶም ወይ እውን ነቲ ህወሓት ዝቃወሙ ነቲ ናይ ትግራይ ኩነታቱን ዝቃወሙ ጌታቸው ረዳ ኣብ ኩሉ መድረኻት ዝሞተ ውዱቕ ፖለቲከኛ እዮም ዝብልዎ ዘለዉ ኣብ ትግራይ ነቲ ህዝቢ ኣብ ሕንፍሽፍሽ ኣትዩ ሃዲሙ ዝኸደ ኣዲስ ኣበባ ኸይዱ ድማ ብካልእ መንገዲ ነቲ ኩነታት ናይ ትግራይ ክዕርክ ንዝፍትን መጋበርያ ምስቶም ፀላእቲ ናይ ትግራይ ኮይኑ ነቲ ሽግር ናይ ትግራይ ንኸብእስ ዝጎይ ዘሎ ሳልሳይ ድማ ለንደን ኮይዱ ድማ ነቲ ዘሎ ኩነታት ናይ ትግራይ ክዕሪ ዘይኮነስ መሊሱ ከበላሹ ተራእዩ ዝበሃል ዘሎ ኩነታት ናይ ትግራይ በዚ ጌርና ክንዓፁ ክንፍትን ኢና
ጉባኤ ሊያካሂድ ነው በሚቀጥለው የህዝባዊ ኮንፈረንስ በሚል ትግራይ ምናልባትም እስከ 28 በኢትዮጵያ ከ10 ቀን ምናምን በኋላ ምናምን ያደርግ ይሆናል። የሰውየው ፍላጎት አልወደ ወረደ ስምረት ሁላ እንዲሳተፍለት እዛ መጥቶ ወቅሮ ነው ምናምን እንደሚካሄድ ስምረት ሁላ እንዲሳተፍ አብሮ የትግራይ ኮዝ ይዞ አለ ፓርቲ ነው ተብሎ እኮ የብልጽግና ትግራይ ውስጥ አንድ ሰው ነው ትግራይ የብልጽግና መዋቅር ኦፊሻሊ እኔ ብልጽግና ነኝ የሚል የለም ከወደ ወረደ በስተቀር በቃላ ዘራርባ ሓደ ኮንፈረንስ ናይ ህዝቢ ድማ ክግበር ኣብቲ ትግራይ ዝበሃል ዘሎ ዝወድ ወረደ ድማ ብዘይ ቃል ዓለም ሓደ ካብቶም ዓብ ናይ ድራማ ማእከል ኮይኑ ዘሎ እዩ ነቲ ናይ ትግራይ ሕንፍሽፍሽ ሓንሳብ ንህወሓት ከጥፍየ ክብል ተረኺቡ ይበሃል ሓንሳብ ንህወሓት ኣብ ክሳድ ኣረጊፅ ደው ክብል እየ ብዘይ በዓይ ናብቲ ኸደ የብላ እናበለ ክፍክር ተረኺቡ ይበሃል ኣይ ቲንክ ሓደ ካብቲ ኮንትሮቨርሻል ኮይኑ ዘሎ ፖለቲከኛ ብብዙሓት ፖለቲከኛታት ናይ ትግራይ ድማ ዝህረም ዘሎ እዩ ሕጂ ድማ ኣብቲ ኮንፈረንስ ነቲ ስምረት ዝበሃል ዘሎ በኋላ ዘራርባት ስምረት ሎሚ ብዙሓት ከም ዝብልዎ ናይ ብልጽግና ውክልና ዘሎ ወይ እውን ብልጽግና ኣብ ትግራይ ዝበሃል ስለዚ እቲ ብልጽግና ናብ ኢትዮጵያ ናብ ትግራይ ንምእታው ዝግበር እዩ ኦፍኮርስ ተጋሩ ኢና ስለ ዝብሉ ናይ ህዝቢ እንድሕሪ ኮንፈረንስ ክኸውን ኮይኑ ድማ እቲ ኩነታት ናብ ድራማታት እናተቐየረ እናተሓላለኸ ዝኸይድ ጉዳይ ከም ዝኾነን ጉዳይ ናይ ትግራይ ድማ I don't know ማለት እቲ ሕልኽላኽ ናቱ ኣዝዩ ከቢድ ክትሪኦ ከለኻ በቲ ሓደ ወገን ድማ እቲ ህወሓት ዝህቦ ዘሎ መግለፂ ድማ ንጌታቸው ረዳ ይኹን ነቲ ፓርቲ ናቱ ታርጌት ገይሮም እዮም ዝሃርሙ ዘለዉ ዝገበርዎ ኣለምሕተት ኩልና ሰሚዕና ንኸውን ኢና ጆኖሳይድ ትግራይ ተፈፂሙ ዶ ወተፈፂሙ መን ፈፂምዎ ኣብዚኣ ትሕነቑ ማለት እዩ ኣብዚኣ ትሕነቑ እከለ እዩ ጆኖሳይድ ፈፂሙ ኣብይ ኣሕመድ ኣብ ትግራይ ጆኖሳይድ ፈፂሙ ኢሉ ክደፍር ዘይኽእል ዕድል ረኺቡ ህዝቢ ትግራይ ናይ ዝመርሕ ዝነበረ ሕወሓት ኣብ ዝለዓለ ጠርዚ በፅሑ ዝመርሕ ዝነበረ ኣካል ኣብይ ኣሕመድስ ጆኖሳይድ ኣብ ትግራይ ፈፂሙ ኢሉ ክዛረብ ዘይኽእሉ ኮይኖም ኣለዉ ማለት እዩ ከም ንሪኦ ዘለና እቲ ኩነታት ኣዝዩ በዳሂ ከም ዝኾነን ጌታቸው ረዳ ድማ ብኩሉ መንገዲ ዘዘርከበ ክጭፍጭፎ ኢና ንሰምዕ ዘለና ኣይ ቲንክ ናይ መወዳእታ በዚያ ገይረ ክውድእ ገርመኩም ክሳብ መቐለ ንኣትስ ጆኖሳይድ ተፈፂሙ እዩ ኢሉ ኣብ ዝተፈላለዩ ሚድያታት ብምዝራብ ክንዲ ጌታቸው ዝተዛረበ የለን ኣብይ ኣሕመድ ጆኖሳይድ ፈፂሙ ኢሉ ብምዝራብ ክንዲ ጌታቸው ዝተዛረበ ኣይነበረን ክሳብ ውዕሊ ፕሪቶሪያ ምፍራም ድሮ ዘሎ ማለት እዩ ጌታቸው ኣብ መዓልቲ ክልተ ግዜ እናወፀ ኣብይ ኣሕመድ ጆኖሳይደር ፋሺስት ቡቸር ናበለ ክንዲ ጌታቸው ረዳ ዝተዛረበ ኢሊት ትግራይ ፖለቲከኛ ትግራይ ጀነራል ትግራይ የለን ክሳብ ሕዚ ምራእይ ይከኣል እዩ ጌታቸው ዝተዛረበለን ቪድዮታት ቅድሚ ላብ ኣብይ ኣሕመድ ምስጋዱ ምንብርካኹ ምጉንብሑ ሕዚ ኸታ ይብሎ ሪሁም ወይኹም ጆኖሳይድ ኣብ ትግራይ ተፈፂሙ መንዳ ፈፂሙ ይብለለስ ባዕሉ ዲ ብስሩኮ ብዓለም ለኸ መድረኽ ኮይ ተዋሪዱ ጌታቸው ረዳ ብዓለም ለኸ መድረኽ ተዋሪዱ ጌታቸው ረዳ እቲ ብጣዕሚ ዘሕዝነኩም ከንታይ ናይ ጌታቸው ደገፍቲ ዝኾኑ ነጠፍቲ ማሕበራዊ ሚድያ ኢንክሉዲንግ ኣብርሃ ኣነ ካብ ቀደም ጀሚ ብሓፈሻ ጉዳይ ጌታቸው ረዳ ኣይ ዶንት ኖ ዓብይ ቻለንጅ ኮይኑ ዘሎ ንሕና ግን ኣብዚ ክንውዲ ኢና ብዛዕባ ብዙሕ ክዛረብ ኣይክልኒ ብፅምዶ ገይረ ክወደው በቃ ንሕና ከም ተጋሩ ድሮን ዝበሃል የብልናን ኤርትራ ሃገር እያ ኣለዋ ዲ ይህላን ባዕሎም ትፈልጥዎ ንዓይ ድሮን ፅምዶ ንዓይ ድሮን ማለት እዩ ንዓይ ፅምዶ ማለት ትግራይ ዝለዓለ ኣብዚ ሕጂ ሰዓት ዓጢቃቶ ዘላ ዕብቂል እየ ዝሓስብ ፅምዶ ናይ መንግስታት ርክብ ናይ ሻዕብያ ናይ ሕወሓትን ኢሉ ዝኣምን እንድሕር ኣሎ ኮይኑ ክኣምን ንኽእል እዩ ኣነ ኣይፈልጥን እየ ሻዕብያ ኣይምልከቶን ሕወሓት እውን ኣይምልከቶን ከም ናተይ ድልየት ግን ፅምዶ እዚ ካብዚ ናይ ህዝቢ ንህዝቢ ካብ ኣክቲቪስታት ሓሊፉ ናብ መንግስታት እንተዝበፅሕ ካብኡ ሓሊፉ ሰራዊት ኤርትራን ሰራዊት ትግራይን which is TDF ማለት እዩ ብሓደ ኮይኑ ኣዲስ ኣበባ እንተዝኣቱ ደስ ምበለኒ ግን ኣነ ዝፈልጦ ናይ መንግስታት ጣልቃ ገብነት የለን እንተዝኸውን ግን ብጣዕሚ ደስ ዝብለኒ ፅምዶ ንዓና ንተጋሩ ንምንታይ እዩ ዘድልየና እዩ
ታሪክና ንድሕሪ ተመሊስና ክንሪኦ ንክእል ኣለና እዞም ሕጂ ኣነ ካብ ኩሉ ዘሕዝነኒ ሕወሓት ዝኩሉ ተቃሊሱ መፂኡ ዓዲ ኣብ መወዳእታ ነዞም ምሩኻት ምርካብ እዩ ስለዚ ብጣዕሚ ሃይማኖት ሓዊስ ብሓፈሻ እንታይ ክንብል ኢልና ኢና ናብ ኮርሰ ክሰግር ስለ ዝኾንኩ ጊቭ ሚ ሰከንድ ብዝኾነ ብቋንቋ ናይ ናትናኤል ፅምዶ ድሮንያ ብምባል ገሊፅዎ ኣሎ ጌርና ክንውድኦ ንኽእል ነተጋሩ ማለት እዩ ንዓና ድማ መንደቕ እዩ ድሮን ክንብል ንኽእል ኢና ምክንያቱ ነቲ ኩናት ናባና ንኸይመፅእ መሊሱ እኒአው ገይሩ ቡገይሩ ድማ ክጠፍእ ካንሸሎ ትገብር ፀላኢ ከይመፀካ እውን ክልየካ ስለ ደሊ እዩ ስለዚ ቡገይሩ ትፅምዶ ንኩሉ ህዝቢ ሰላም ከም ዘምፅን ካብ ኩናት ድማ ካብ ዘየድሊ ኩናት ድማ ከጥሕኖ ዝኽእል ኮይኑ ንሪኢና ኣለና ንፅምዶ ዝደፍኡ ሰባት ድማ ነተባብዕ ኪኑ ሰጊርና ናብ ብሽክሌታ ክናቱ ኢና ስለምንታይ ደምፃልኩም ዘለኹ ተወዳደርቲ ናይ ኤርትራ ኣብ ብሽክሌታ ማለት እዩ እቶም ፍሉይ ታሪክ ዝፈፀሙ መስመራ ከም ዝኣተዉ ዝገልፅ ሓበሬታ ርኢ ኣለኹ ንኣብነት እዚያታ ቪድዮ ፍሉይ ኣቀባብላ ከም ዝተገበረሎም ዝግብኦም ድማ እዮም ናይ ባሓቂ ሂሮስ ናይ ኤርትራ ኣብ ጎደናታት ናይ ኣስመራ ብፍሉይ ኣቀባብላ ከም ዝተገበረሎም ብመንገዲ ሚኒስተር ሓበሬታ እውን ወፂኡ ነይሩ ከም ትሪእዎ ዘለኹም ናይ ባሓቂ ደስ ዘብል ኣቀባብላ ናይ ሂሮ ኣቀባብላ ናይ ጀጋኑ ኣቀባብላ ተገይሩሎም ከም ዘሎ ኢና ንርኢ ዘለና ኣነ ግን እቲ ኣቀባብላ እኳ ደስ ዝብል እንትኾነ እታ ውድድርሲ ብፍፁም ርኤ ክፀግባ ይከኣልኩን ኣለኹ ኣነ ናይ ባሓቂ እታ ውድድርሲ ክፀግባ ይከኣልኩን እዚ ዋላ እቲ ዩሲኣይ እውን ፖስት ገይሮም ነይሮም ኣብ ናቶም ፔጅ እቲ ኣገባብ ፀወታ ዝነበረ ብፍላይ ኣብ መወዳእታ ዘርኣይዎ ናይ መርሃዊ ቅዱስን ናይ ኣማን ዓወትን ብብዙሓት ጋዜጠኛታት ይኹን በቶም ዝርእይዎ ዘለዉ ዘገርም ከም ዝኾነ እዮም ዝነግሩ ምክንያቱ ኣብ ብሽክሌታ ውሕዳት ሞሜንትስ እየን ኣፀቢቐን ዘሐጉሳኻ እቶም ብሽክሌታ ዝፈልጡ ነቲ ኩነታት ዝፈልጡ ንነዊሕ ክከታተልዎ ክእሉ እዮም ነተዓዘብቲ ቀፃል ብሽክሌታ ንዘይንዕዘብ ድማ ስፔሻል ሞሜንትስ እየን ዘለዋ ንዓና ንልብና ስልብ ዘብላ ስለዚ እታ ፀወታ ድማ ክላሲካሊ ደስ ክትብል ከም ትኽእል ኮይና ተዳልዮም በቃ ልክዕ እታ ዝገበርዋ ኩነታሲ ንብዙሓት ሰባት ኣዝያ ሰሓቢት ኮይና ተረኺባ ነፅዋይ ድማ ዋላ እቲ ሚድያ ናይ ኬንያ ተደጋጋሚ ከጋውሓ ንርኢ ኣለና ካልኦት ኣፍሪቃውያን ከጋውሕዋ እዚ መጥቃዕቲ ኣብዚ ናይ መወዳእታ ዝግበር ዝነበረ ዋላ እቶም ኮሜንቴተር ዝገብርዎ ዝነበሩ ዘረባት ናይ ኤርትራ ብቅዓት ኣብ ገለ ፖይንትስ እንታይ ይብሉ ነይሮም ሰሚዕኩም እንተኮይንኩም ኤርትራውያን ምሉእ መዓልቲ ነዚ ውድድር ይመርሕዎ ኣለዉ ናይ ብሓቂ ሓይሊ ኣለዎም ኣብ መወዳእታ ንክፃወቱ ገለ ኢሎም ይዛረቡ ብዛዕባ መርሃዊ እውን ቀቅድ ብምምላቑሲ ተመክሮስ ኣለዎ ንብል ኣለና እቲ ተመክሮ ከጥቕሚ ኣለዎ ዶ ይብል እዎ ጥቕሚ ኣለዎ ኣብዚያ ድማ ረይወታ መጥቃዕቲ ናይ መርሃዊ ቅድምቲ ኣልጀርያዊ ፈቲኑ መርሃዊ ድማ ነታ ብኮናቱ ርዩ ብድሕሪት ኮይኑ ይመዝኖ ስለ ዝነበረ ፅቡቕቲ ዝኾነት መጥቃዕቲ ኣካይዱ ካብታ ናይ መርሃዊ ደስ ዝበለትኒ ግን ናይቲ ናይ ዓወት እያ ምክንያቱ ርእይዎ ክሕግዞ ይደልየ ነታ ኣልጀርያዊ ምስ ረኸበ ደኺሙ ከም ዘሎ ምስ ፈለጠ ገዲፍዎ ናብ መርሃዊ ገፁ ዝኸደ ብዙሓት ሰባት በዚያ ተመሲጦም ንክዛረቡ ርኢ ኣለኹ ናይ ብሓቂ ደስ ተብል መደብ እያ ነይራ እዚኣ ዝረኣናያ ብቪድዮ ካሜራ ካይቅዳሕን እንዲ ኣብ ገለገሊ ፅቡቅ ኮይና ብቪድዮ ዝተቐድሐት እያ ነይራ we are proud of this gentleman and እዚ ኣብ ኣስመራ ዝግበር ዘሎ ፍሉይ ኣቀባብላ ድማ ዝግብኦም እዩ ንዖም ዝምጥን እዩ ናይ ብሓቂ ይግብኦም እዩ ማልያ ሃገራዊ ማልያ ገይሮም ዝገብርዎ ድማ ልዕሊ ካሊእ እዩ ክብሪ ዘውህበና ንዓና ምክንያቱ ንሃገር ናብ ቅድሚት ኣብ ምምፃእ ዋላ ብዘይ ማልያ ዋላ ኣብቲ ናይ ሃገራዊ ዘይኮነ ውድድር ዝገብርዎ እውን ክብሪ ዝግብኦ እንድዩ ናይ ብሓቂ ክብሪ ዝግብኦ ይሂብና ድማ ኣብ ግዜኡ እዚኣ ድማ ናይዞም ክልቲኦም ናይ ንኣሹ ናይ ዓበይትን ክልቲኡ ካ ስለ ዘበልና መርሃዊ ቅዱስ ድማ ምስቲ ኩሉ ኣበርክቶናቱ ልክዕ ብከምዚ መልክዕ ኣብዚ ዘለዎ ደረጃ ናብቲ ፖዲዮም ብዓለም ደረጃ ብኣፍሪካ ደረጃ ከምዚ ደረጃ ክመፅእ ከሎ ተሓጒስና ኢና ጎኑ ጎኑ ግን ኣብዚ ሓንቲ ክህባኩም እስከስምዑለይ Cycling edition. Bicicletta, bicicletta, Seregella Shaitan, Arabia Shaitan, or Feres Shaitan. But where does the reference to the devil come from? The bicycle was first introduced in 1898 when the Italians first set foot in Eritrea. The bicycle was a common mean of transportation for them. ኣብዛ ቪድዮ እዚኣ እዛ ጓል ፈትዋ እንድያ እዛ ቆልዓ ብጣዕሚ ንፍዕቲ እንድያ ኣብዚ ናይ ፈረስ ናይ ሰይጣን ወይ እውን እዛ ሰረገላ ናይ ሰይጣን ዝብል ሽምሲ ካበያ መፂኣ ንትብል እያ መልሲ ሂባታ እሱ ድማ መጀመርያ ብሽክሌታ ምስ መግዛእቲ ናይ ጣልያን ከም ዝመፅን ገዛእቲ ድማ ነቶም ጣልያን ድማ ኤርትራውያን ሰይጣውንቲ እዮም ዝብልዎም ነይሮም እቶም ሰይጣውንቲ ድማ ብብሽክሌታ እዮም ዝኸዱ ነይሮም ገስወት ሰረገላ ናይ ሰይጣን ካብኣያ መፂኣ ምክንያቱ ሰይጣን ኢሎም ዝቆፅርዎ ገዛኢ ብብሽክሌታ ክኸይድ ስለ ዝረኣይዎ ንሰይጣን መንቀሳቐሲቱ ስለ ዝኾነ ሰረገላ ናቱ ብምባል
ከምኡ ገይሮም ገሊፆማ እታ ካብኣያ መፅያ ናይ ብሓቂ ፅብቕቲ ዝኾነት ኣገላልፃ ኮይና ረኺበያ ምክንያቱ ምስቲ ኩነታት ዝኸይድ እውን ስለ ዝኾነ ንቐፅል ካብ ቀፂልና ኣብቲ ፍኹስ ዝበለ ኣርስታት ቅድሚ ምስጋረይ yes there was this video ሓንቲ እዚኣ ቪድዮ እዚኣ ሸር ክገብር ደልየ ነይረ እስከዚኣ ቪድዮ እዚኣ ኩሉ ግዜ ክሸር ክገብረሎም እውን ደልየ ኣብ ኤርትራ ብዙሕ ገስጋሳዊ ምዕባለታት ዘርእዩ እንተለዉ እዚ ናይ ዩኤን እዩ ዩኤን ኤርትራያ ብዙሕ ሰሚናራት ብዙሕ ምንቅስቃሳት ምስ መንእሰያት ምስ ዓበይቲ ምስ ቁጠባ ኣብ ኩሉ ዝተሓሓዝ ብዙሕ ነገራት ይገብሩ ጥራይ ኣይኮንኩን ይብለኩም ኣለዎ ስርሖም ክኸውን ይኽእሉ ይገብሩ ነቲ ዝገብርዎ ድማ ብፅቡቅ መንገዲ ኣብ ሚድያ ዘቕርብዎ ስለ ዘለው ብተደጋጋሚ ንኤርትራ ድማ ወላ እውን ኤርቲቪ ኣብቲ ዝሃብዎ መግለፂ ስልጠና ሂቦሞም ነይሮም እዮም ነቲ ዝግበር ፕሮግረስ ናብ ሚድያ ከተምፅዎ ፈትኑ ኣብ ሚድያ ድማ ብኤርቲቪ ጥራይ ክኸውን ኣይግባእን እዩ ብፅሑፋት ብስእልታት ኮይኑ ክወፅእ ኣለዎ ዝብል ዘረባ እዩ ስቲል ግን ኤርትራ ከምቲ ዝድለ ኣይትገብሮን እያ ዘላ ኤርቲቪ ሓንቲ እያ ቴሌቪዥን ንበይኑ እኹል ኣይኮነን ብፅሑፍ ድማ እታ የማነ ገብረ መስቀል ዝገብራ ከምኡ ድማ ሚኒስትር ሓበሬታ ዝገብርዋ ውሑድ እዩ ኣዝዩ ውሑድ እዩ ብዙሕ ኣካውንትስ ይክህሉ ዘለዎ ኣብቲ ከባቢና እንተሪኢኻ ክንምንታይ ሚድያዊ ካምፔን ይግበር ሕማቅ ጥራይ ይብለኩም ኣለዉ ንፅቡቅ ናትካ እውን ንቅድሚት ምውፃእ ስለዚ እዞም ናይ ዩኤን ከምዚ ዝገብርዎ ዘሎ ስልጠናታትን እቲ ስለምንታይ ከምኡ ብለኩም ኣለኹ ኣብታ ኣንተበ ዘረኣኹኹም ፕሮፌሰር ህዝቅኤልሲ ኣብዪ ኣሕመድ እንታይ ዝብል እምነት ኣለዎ ኢሉ ዝምጉት መሲልኩም ኤርትራ ሰብ የብላን ሰብ ይፀንት ኣሎ ሃገር ሰብ የብላን ኢንፋክት ሃገር ክትበሃልሲ ህዝቢ ክህልዋ ኣለወኒ ዝበሃል ሓደ ነጥቢ ካብተን 4 ነጥብታት ቀፃልነት ዘለዎ ሰብ የብላን ኣብ ኤርትራ ሰብ እናፀነተ ዝኸይድ ዝብል ኣብቲ ፖለቲካዊ ኤሊት ኣሎ ጥራይ ደይኮነሲ እቲ ፎሬን ሚኒስተር ንዲፕሎማት ከምኡ ኢሉ ነጊሩ ኢሉ ስለዚ ነቲ ንሳቶም ዝብልዎ ዘሎ ነቲ ፖለቲካል ሰርክል ዝጥቀመሉ ዘሎ ኣጀንዳ ክንስዕርቲ ኮይና ህዝቢ ኤርትራ ኣክቲቭሊ ኣብቲ ዓዲ ከም ዝዋሳእ ዘሎ ንዓለም ከነፍልጥ ኢልና ኣይኮናን ግን like we really need to contribute ብዙሕ ትሕዝቶታት ናብ ዓለም ክንቅርብ ክንክእል ኣለና ኤርትራ ድማ ክትሕገዝ ይግባእ ግን of course መንግስቲ ኤርትራ ድማ ናቱ ናይ ሓበሬታ ቁፅፅር ስለ ዘለዎ ነቶም ከምኡ ክገብሩ ዝኽእሉ ዞም ኩሎም ኮሌጃት ዝምረቑ ዘለዉ ሲ ኣብቲ ኤርቲቪ እቲኻ ስልጠና ሂብካ ወላለ ላፕቶፖም ሂብካ ነዚ ነገራት እዚ ፖስት ዝግበሩ ምባል ዲከ ዝኸብድ ኮይኑ ስቲል ኣይትርዳእንን እያ ንዓይ ግን ብሓፈሻ ኣብ መወዳእታ ብናይ ጅግንነት ዛንታ ክንውድግ እነዚያ ስሙ ሓላፋ እዩ ሰብ ክሳብቲ ዘለወሉ ግዜ ታሪክ ክገብር ግን ኣይግድን እዩ ትነብር ተሊኻ ታሪክ እንዳኣከብካ ታሪክ እንዳሰራሕካ መንነትካ ኣብ ዝለዓለ ደረጃ ከተበፅሕ ክትክእል ኣለካ ወድምነይ ብዝሰርሖ ዓብይ ሽም ዓብይ ክብረት ረኺቡ እዩ ዝኸይድ ዘሎ ወድምነይ ኣይተሰውአን ንሱ ዝገደፎ ንሱ ዘበርኮቶ ስራሕ ንሱ ዝሰርሖ ንህዝብን ሃገርን ቃልስኸ ይቋረፀ ብዘይ ዕረፍቲ ዘበርኮቶ ከምዚ ኢልካ ክግለፅ ስለዘይከኣል እቲ ተመክርኡ ክውረስ ዝግብኦ እዩ እዚ ንገልፆ ዘለና ንሕና ካብኡ ዝተምሃርናዮ ብዙሕ ነገር ኣሎ ካልእ የማነ ፀጋም ዘሎ ኣካል ናይቲ ሕብረተሰብን እውን ካብዚ ዝመሃሮ ቀሊል ስለዘይኮነ ይቐኒየልና ጥራይና ክንብል ንኽእል ኤርትራሲ ንሓዋሩ ሓወልቲ ናቶም ጌራ ከተኽብሮም እዩ ዝግባኣ ምክንያቱ ዝገበርዎ ኣስተዋፅኦ ወላ ሓንቲ ፃማ እውን ኣይረኸቡሉን እንታይ ግን እቲ ፃማ ሃገር ከም ሃገር ንክትቅፅል ምኽኣላ ጥራይ እዩ ስለዚ ናይ ብሓቂ ሓዝን እያ ነዚ እጂ ሞት ገለ ክሰምዕ ከለኹ ሲ ክንዲዚ ከርተት ኢልካ ፅቡቅ ከይረኣኻላ ናይ ብሓቂ ይስምዓካ ከም ሰብ መጠን ግን ዕላማ ስለ ዝኾነ ድማ እቲ ዕላማ ይቕፅል እቲ ሃገር ድማ ናብ ዝለዓለ ደረጃ ናትና ሓላፍነት ተኸውንቶም ተሪፍና ዘለና ናይ ሎሚ ኣርእስቲ ኣብዚ ክውድእ ክፍትን እየ ፕሊስ ላይክ ግበሩ ሸር ግበሩ ናትኩም ርኢቶን ሓሳብን ግደፉ ምዝያደ ርፈቕ ገጥፈኩም ኣበርዕት መግዛእቲ ኣብ ስቃይ ከለና ናይ ሃገር ፍቕሪ ክነድድ ልበና